ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ዋና ጸሓፊ ህዝባዊ ግንባር ሓርነት ኤርትራ ነበር ሮመዳን መሓመድ ኑር ምዕራፉ፣ ሰራሕተኛ ትካል ስደተኛታት ውድብ ሕቡራት ሃገራት ኣብ ኢትዮጵያ ምሟቱ፣ ኢትዮጵያ ናብ ኣሜሪካ ዘቕረበቶ ተቃውሞ፣ ኣብ ሰሜናዊ ምዕራብ ትግራይ መጥቃዕቲ ምፍጻሙ ምግላጹ፣ መጸለውቲ ኣፍሪቃውያን ተጸዊዐን ዘለዋ ኤርትራውያንን ኢትዮጵያውያንን፣ ኣብ ሱዳን ዘጋጠመ ከቢድ ሓደጋ ዕደናን ኣብ ኣውስትራልያ ዝግበር ዘሎ ተቃውሞታትን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሓደ ካብ መስረትቲ ህዝባዊ ግንባር ሓርነት ኤርትራ ዝኾነ ሮመዳን መሓመድ ኑር ብዝሓደሮ ሕማም ኣብ መበል 83 ዓመቱ ዓሪፉ። ሚኒስትር ዜና ኤርትራ የማነ ገብረ መስቀል፣ ሮመዳን መሓመድ ኑር ኣብ መበል 83 ዓመቱ ብሕማም ምኽንያት ከም ዝዓረፈ ብመንገዲ ዕላዊ ናይ ትዊተር ሕሳቡ ኣፍሊጡ እዩ ዘሎ። ሓደ ካብ መስረትቲ ህዝባዊ ግንባር ሓርነት ኤርትራ ዝኾነ ሮመዳን መሓመድ ኑር ቅድምን ድሕሪ ናጽነትን ኣብ ዝተፈላለየ ላዕለዋይ ጽፍሕታት ብደረጃ ሓላፍነት ክሰርሕ እዩ ጸኒሑ። ኣብ ዓመተ 1964 ናብ ብረታዊ ቃልሲ ድሕሪ ምስላፉ ኮሚሽነር ራብዐይቲ ክፍሊ ኮይኑ ክሰርሕ እንከሎ፣ ክሳብ ናብ ቻይና ብምኻድ እውን ፖለቲካዊ ትምህርቲ ቀሲሙ ነይሩ እዩ። ኣብ ዓመተ 1967 ኣብ ዝተኻየደ ቀዳማይ ውድባዊ ጉባኤ ከኣ ዋና ጸሓፊ ህዝባዊ ግንባር ሓርነት ኤርትራ ኮይኑ ክምዘዝ እንከሎ፣ ኣብ መጀመርያ ሰብዓታት ሓደ ካብ መስረትቲ ህዝባዊ ግንባር ሓርነት ኤርትራ እዩ ነይሩ። ኣብ ቀዳማይ ጉባኤ ህዝባዊ ግንባር ሓርነት ኤርትራ ቀዳማይ ዋና ጸሓፊ ኮይኑ ተመሪጹ ክሰርሕ ድሕሪ ምጽናሕ፣ ኣብ ዓመተ 1994 ኣብ ናቕፋ ኣብ ዝተኻየደ ሳልሳይ ውድባዊ ጉባኤ ብገዛእ ፍቓዱ ካብ ስልጣኑ ከም ዝወረደ ይዝከር። ድሕሪ ናጽነት ኣብ ክፍሊ ፍትሒ ህዝባዊ ግንባር ሓርነት ኤርትራ ኣብ ላዕለዋይ ጽፍሒ ክሰርሕ ክኢሉ ዝነበረ ሮመዳን መሓመድ ኑር፣ ከም ኣመሓዳሪ ደቡባዊ ቀይሕ ባሕሪ ከምኡ ድማ ሚኒስተር ፍትሒ ኮይኑ እውን ክሰርሕ ክኢሉ ከም ዝነበረ ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ሓበሬታ ኣፍሊጡ ኣሎ። ትካል ስደተኛታት ውድብ ሕቡራት ሃገራት ኣብ ሰሜን ኢትዮጵያ ሰራሕተኛኡ ከም ዝሞተ ኣፍሊጡ። እቲ ትካል ብመንገዲ ዕላዊ መርበብ ሓበሬትኡ ገይሩ ኣውጺኡ ኣብ ዘሎ መግለጺ፣ እቲ ትካል ብሰንኪ'ቲ ኣብ ሰሜን ኢትዮጵያ ዘሎ ግጭት ግዳይ ኮይኑ ህይወቱ ዝሰኣነ ሰራሕተኛኡ ሓዘን ከም ዝስምዖ ክገልጽ እንከሎ፣ ዳይሬክተር እቲ ትካል ኣብ ምብራቕ ኣፍሪቃን ቀርኒ ኣፍሪቃን ዞባ ዓበይቲ ቀላያትን ዝኾነት ክሌመንቴነ ኒካዋታ ሰላሚ በዚ ዘጋጠመ ትራጂካዊ ፍጻመ ንስድራ ቤት እቲ ግዳይ ጽንዓት ይሃብኩም ከም እትብል ተሓቢሩ ኣሎ። እቲ ትካል ብተወሳኺ ኣብቲ ዘሎ ግጭት ሰላማውያን ሰባት፣ ሰራሕተኛታት ረድኤት፣ ስደተኛታት ከምኡ ድማ ብሓይሊ ካብ መረበቶም ዝተፈናቐሉ ዜጋታት ብመሰረት ዓለም ለኻዊ ሰብኣዊ ሕግታት መጥቃዕቲ ከይወርዶም ክከላኸለሎምን ናብ ኩሎም ወገናት ጻውዒት ኣቕሪቡ እዩ ዝርከብ። እዚ ትካል ምስ ኩሎም መሻርኽቱ ብምዃን ድማ ስደተኛታት ከምኡ ድማ ካብ መረበቶም ዝተፈናቐሉ ዜጋታት ዝግብኦም ሓገዛት ክረኽቡ ክጽዕር ምዃኑ እውን ኣፍሊጡ ኣሎ። ካልእ ምስቲ ኣብ ኢትዮጵያ ዘሎ ኩነታት ብዝተሓሓዝ ድማ ሓደ ካብ ኣባላት ፈጸምቲ ስራሕ ህወሓት ዝኾነ ፕሮፌሰር ክንዳያ ገብረሂወት ብምምሕዳር ኣብይ ኣሕመድ ብጀካ እቲ ዝካየድ ዘሎ ደብዳብ ብወገን ሰሜናዊ ምዕራብ ትግራይ እውን ብመሬት መጥቃዕቲ ይፍንዉ ኣለዉ ክብል እንከሎ፣ ሰራዊት ኤርትራ ከኣ ጌና ኣብ ትግራይ ኣለዉ ክብል ጽሒፉ እዩ ዝርከብ። እዚ ከምዚ ኢሉ እንከሎ ድማ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ፣ ኣሜሪካ ብዛዕባ ኢትዮጵያ ምስ ካልኦት ሃገራት ምዝራብ ክተቋርጽ መንግስቲ ኢትዮጵያ ከም ዝሓተታ ተዛሪቡ። ዲና ሙፍቲ ኣብቲ ንማዕከናት ዜና ሂብዎ ዘሎ መግለጺ፣ ኣሜሪካ ኣብ ዝተፈላለየ ግዜ ብዛዕባ ኢትዮጵያ ምስ ኬንያን ካልኦት ሃገራትን እያ ትዝቲ ዘላ። ኣሜሪካ ከኣ ብዛዕባ ኢትዮጵያ ኣብ ክንዲ ምስ ኢትዮጵያ ምስ ካልኦት ሃገራት ክትዛተ እያ መሪጻ። ኣንቶኒ ብሊንከን ኣብ ዝሓለፈ እዋን ምስ ፕሬዚደንት ኬንያ ኡሁሩ ኬንያታ ክዘራረብ እንከሎ፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፌልትማን ድማ ብጉዳይ ኢትዮጵያ ምስ ቱርኪ፣ ሕቡራት ኢማራት ዓረብን ግብጽን ክዘራረብ ተራእዩ ነይሩ ድሕሪ ምባል፣ ኣሜሪካ ብጉዳይ ኢትዮጵያ ምስ ኢትዮጵያ ክትዘራረብ ምስ እትደሊ ንኹሉ ድሉዋት ኢና ክብል እንከሎ፣ ብናትና ጉዳይ ምሳና ክትዘራረብ ኣለዋ ክብል እዩ ተዛሪቡ። ከም ዝዝከር ሕቡራት መንግስታት ኣሜሪካ ንኢትዮጵያ ብሰንኪ ምግሃስ ሰብኣዊ መሰላት ካብ ኣጉዋ ተባሂሉ ዝፍለጥ ናይ ንግዲ ፕሮግራም ከተውጽኣ እንከላ፣ ኣብ ዝሓለፈ ወርሒ 4 ድማ ናይ ኣጽዋር እገዳ ከም ዘንበረትላ ይዝከር። ብጀካ እዚ እውን ኣሜሪካ ብሰንኪ እቲ ኣብ ኢትዮጵያ ዘሎ ጸጥታዊ ስግኣት ዜጋታታ ካብ ኢትዮጵያ ክወጹ ብመንገዲ ኣብ ኣዲስ ኣበባ ዝርከብ ኤምባሲኣ ን17 ግዜ ናይ መጠንቀቕታ መግለጺታት ከተውጽእ ተራእያ እያ። ኒው ኣፍሪካን ተባሂላ እትጽዋዕ ዓመታዊ ጸለውቲ 100 ኣፍሪቃውያን ኢላ እትዝርግሕ መጽሔት፣ ሕጂ እውን ኣብ ኣፍሪቃ ጸለውቲ ዝበለቶም 100 ኣፍሪቃውያን ጠቒሳትሉ ኣብ ዘላ ግዜ፣ ኤርትራውያን ከምኡ ድማ ኢትዮጵያውያን ኣብ ዝርዝር ኣትየን ኣለዋ። ኣብ ዝርዝር 100 ጸለውቲ ኣፍሪቃውያን ካብ ኤርትራ ኣብ ትሕቲ ምምሕዳር ጆ ባይደን ኣብ ሚኒስትሪ ጸዓት ዳይሬክተር ቤት ጽሕፈት ስነ ፍልጠት ኮይና ኣብ ምስራሕ እትርከብ ፕሮፌሰር ኣስመረት ኣሰፋው፣ ኣብ ጎግል ኣብ ክፍሊ ሰብ ሰርሖ ብልሒ ትሰርሕ ዝነበረት ትምኒት ገብሩ፣ ኣብቲ ንክታበት ኮሮና ዝኾነ ፋይዘር ኣብ ምፍራይ ዝርከብ ዝርከብ ትካል ፋይዘር ብሓላፍነት ትሰርሕ ዘላ ዶክተር ኣይዳ ሃብተጽዮን ተመሪጸን ዘለዋ ኮይነን፣ ካብ ኢትዮጵያ እውን ኣብዚ ጸለውቲ 100 ኣፍሪቃውያን ደቂ ኣንስትዮ ጥራይ ተመሪጸን ዘለዋ ኮይነን፣ ተወላዲት ብሄር ኦሮሞ ዝኾነት ኣብ ሆላንድ ዜግነት ረኺባ ንሆላንድ ወኪላ ኣብ ዝተፈላለዩ ውድድራት ኦሎምፒክ ዝተፈላለየ ዓወታት ብምጉንጻፍ ንሆላንድ ወርቂ ዝርከቦ ሜዳልያታት ከተምጽእ ዝኸኣለት ሲፋን ሓሰን፣ ካብቲ ኣብዚ እዋን ኲናት ዘለዎ ትግራይ ትውለድ ንኢትዮጵያ ወኪላ ድማ ኣሰር ካልኦት ታሪኻውያን ኢትዮጵያውያን ኣትለታት ብምስዓብ ኣብ ናይ 10,000 ውድድር ሪከርድ ዓለም ክትሕዝን ኣብ ካልእ ውድድራት ዝተፈላለየ ሜዳልያታት ዝተዓወተት ኣትለት ለተሰንበት ግደይ፣ ኣብ ትሕቲ ምምሕዳር ጆርጅ ቡሽን ባራክ ኦባማን ኣብ ዝተፈላለየ ጽፍሕታት ድሕሪ ምስራሕ፣ ኣብ ትካል ትዊተር ድማ ናጻ ዳይሬክተር ኮይና ዝተሸመት ኣብ ኬንያ ዝተወለደት ሚሚ ኣለማየሁን እየን ንኢትዮጵያ ወኪለን ኣብ ዝርዝር 100 ጸለውቲ ኣፍሪቃውያን ዓመተ 2021 ኣትየን ዘለዋ። ኣብ ሃገረ ሱዳን ኣብ መዐደኒ ቦታ ብዘጋጠመ ከቢድ ሓደጋ ብርክት ዝበሉ ሰባት ህይወቶም ስኢኖም ከም ዘለዉ ተሓቢሩ። ከም ጸብጻብ እቲ ናይ ዕደና ስርሓት ዘመሓድር ብመንግስቲ ዝውነን ኩባንያ መሰረት፣ ብሰሉስ ኣብ ሓደ ወርቂ ዝዕደነሉ ስፍራ ብዘጋጠመ ምፍራስ ናይቲ ጎዳጉዲ እንተወሓደ 31 ዝበጽሑ ዓደንቲ ህይወቶም ክስእኑ እንከለዉ፣ ሸሞንተ ሰባት ድማ ክሳብ ሕጂ ከም ዘይተረኽቡ ተፈሊጡ። እቲ ሓደጋ ካብ ዋና ከተማ ካርቱም ንምዕራብ ገጽ ኣስታት 500 ኪሎ ሜትር ርሒቓ ኣብ እትርከብ ፉጃ ተባሂላ ኣብ እትፍለጥ ኣብ ንኡስ ዞባ ኣልንሁድ ኣብ ዞባ ምዕራብ ኮርዶፋን ኣብ እትርከብ ዓዲ ብዘጋጠመ ሓደጋ ኮይኑ፣ ድሕሪ እቲ ሓደጋ ሓደ ሰብ ጥራሕ ከም ዝደሓነ ክፍለጥ ተኻኢሉ ኣሎ። ከም ዝዝከር ኣብ ወርሒ ታሕሳስ ኣርባዕተ ዓደንቲ ኣብዚ ቦታ ህይወቶም ስኢኖም ነይሮም እዮም። ድሕሪ እዚ ድማ ድሕነት ናይቲ ዕደና ዝካየደሉ ስፍራ ክሳብ ዝመሓየሽ እቲ ቦታ ብመንግስቲ ክዕጾ ተገይሩ ከም ዝነበረ እዩ ዝዝከር። ኣብ ሱዳን ናይ ንኣሽቱ ትካላት ዕደና ናይ ወርቂ ብሰንኪ ሕጽረት ውሑስ ናይ ስራሕ ሃዋሁን ንጥፈታትን ሓደገኛ ሞያ ከም ዝኾነ እዩ ዝግለጽ። ኣብ ሱዳን ኣስታት 2 ሚልዮን ዝበጽሕ ህዝቢ ብኢድ ብዝስርሑ ቀለልቲ መሳርሒታት ኣብ ዕደና ወርቂ እዩ ዝነጥፍ። ንልኡላውነት ደቀባት ኣውስትራልያ ዝድግፉ ተቓወምቲ ኣብ ርእሰ ከተማ እታ ሃገር ካንቤራ ንዝርከብ ቤት ጽሕፈት ቤት ምኽሪ እታ ሃገር ዝነበረ ህንጻ ኣቃጺሎም። በቲ ባርዕ ጉድኣት ዝበጽሖ ሰብ እኳ እንተዘየለ፣ ናይ ቅድሚት በርታት እቲ ህንጻ ግና ዓንዮም እዮም ዝርከቡ። እቲ ባርዕ ሓዊ ድሕሪ እቲ ንክልተ ሰሙናት ዝተኻየደ ሰልፊ ተቓውሞ ከም ዝተፈጸመ ፖሊስ ገሊጹ ኣሎ። ዋላ እኳ ኣብ እዋን ተቓውሞ ሓዊ ምቅጻል ኣብዚ ግዜያት ለበዳ ኮሮና እናተለመደ ዝመጸ እንተኾነ፣ ክንድዚ ጎነጽ ዝተመልኦ ሰልፊ ግን ኣብታ ሃገር ዝተለምደ ኣይኮነን። ብሓሙስ ኣብቲ ትውፊታዊ ህንጻ ባርዕ ምስ ተላዕለ፣ እቶም ሰራሕተኛታት ብቕልጡፍ ክወጹ እዩ ተገይሩ። እቶም ሰልፈኛታት ኣብ በሪ እቲ ህንጻ ኮፍ ኢሎም ሰላማዊ ተቓውሞ ከካይዱ ቀንዮም ነይሮም እዮም። ሰበ ስልጣን መንግስቲ ግና እቲ ብሓሙስ ዝተፈጸመ ኣብ ልዕሊ ዴሞክራሲ ዝተፈጸመ መጥቃዕቲ ክብሉ ኮኒኖም ኣለዉ። ፖሊስ እውን እቲ ሓደጋ የጻርዮ ከም ዘሎ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።